ሰላም ዝኸበርኩም ተፈተውቲ ኣሕዋተይ፣ ከመይ ኣለኹም? ጸጋ እግዚኣብሔር ምስ ኩላኹም ይኹን። እሺ፣ ሓንቲ ሕጽር ኢላ ንእሽለይ ዛንታ ሒዘልኩም ክቐርብ እየ። ንስኹም ድማ ብጽሞና ሰሚዕኹም ምኽርኹም ነቐፌታኹም ክትህቡኒ ትሕትና ይሓትት። ብምቕጻል ናብታ ዛንታ ከብለኩም። ኣብ ጀርመን እየ ዝነብር። ኣብ ጀርመን እንዳነበርኩ ድሕሪ ቁሩብ ኣዋርሕ ሓንቲ ቆልዓ ኣፍቂረ። ኣፍቂረ ምስ ሓተትኩዋ ድማ ሕቶይ ኣይነጸገቶን፣ ቀልጢፋ ተቐቢላትኒ። ብዙሕ ጽቡቕን ሕማቕን ምስኣ ኣሕሊፈ። ቁሩብ ዓመታት ምስ ገበርና ግን ባህሪኣ ኣዝያ ቀየረት። ምድዋል ኣብ መዓልቲ 10 ግዜ ትድውል ነበረት፣ ኣብ ሰሙን ሓንቲ ግዜ ገይራቶ። ኣነ ድማ ከም ዝተቐየረትኒ ይፈልጥ እየ። ናይ ብሓቂ ግን ብውሽጠይ እንዳሓዘንኩ ብደገይ ከም ዘይተቐየረኒ ኮይነ ኣላ። ፍቕረይ ዘይኣመላ ብዙሕ ነገራት፣ ብዙሕ ናይ ውሽጣ ጭንቀት ድዩ ወይስ ጽልኣት ንዓዩ ክርድኣኒ ዘይክእል ሓሳብ እንዳምጸት ተጋላጭወኒ። ብኣ ክሓስብ እውን ብዙሕ ክጭነቕ፣ ከስተንትን፣ ክሓዝን ጀሚረ። ይረኽቡኒ ፈተውተይ፣ "ትራኸብ ዶ ኣለኻ ምስኣ?" ይብሉኒ እሞ፣ ዝኾንክዎ ንኽነግሮም ይስከፍ፣ የሕፍረኒ። ስነ ኣእምሮኣዊ። ጽቡቓ እምበር ሕማቓ ንሰብ ክነግር ኢለ ገስጊሰ ኣይፈልጥን። ፍቕረይ ድማ ሓንቲ ቃል ክዛረብ ከለኹ ከም ሕማቕ እንዳተረድአት ንልበይ ጥራይ ትጎድእ። ንልበይ ክቐብጻ ኢለ ብዙሕ ነገር ፈቲነ። ልበይ ግን በቲ ትገብሮ ነገር መሊሱ ከፍቅራ ጀመረ። ዓቢደ፣ ተጸሊለ። ኣብቲ ፈለማ እትገብሮ ነበረት ከዘክራ እንተደለኹ፣ ዝሓለፈ ነገር ወላ ሓንቲ ኣይገብረለይን እዩ እንዳበለት ተሳቕየኒ። ክልምና እውን ብዙሕ ይጽዕር። ንሳ ድማ ቴሌፎን ደዊሉላ ብዙሕ ኣይተቐበለንን። ኣባይ ዘለዋ ተገዳስነት ገዲሉ፣ ባህሪኣ ተቐይሩ። ብቪድዮ በጃኺ ሓንቲ ደቂቕ ኣለኪ እንተበልኩዋ እውን ቪድዮ ኣይፈቱን እየ ኢላ ትላገጸለይ። ኣይገርመኩምን? ኣብቲ ኣብ ፍቑራት ከለናዮ ግዜ ከመይ ከም ዘሕለፈት ረሲዓቶ። ናይ ደቂ ሰባት ባህሪ ከም ምዃኑ ኣይጠፍኣንን እዩ። ኣብ ግዜና ክንወራዘ፣ ክነንዕቕ፣ ክንዝልፍ ኢና ንነብር። እዚኣ ድማ ብዓቕማ ብዙሕ ነገር ተወራዘየት። ተስሕቐኒ ድማ። ብልበይ ኣስናንኪ ኣስናን ኣደይ ብሪ ይኹና እንዳበልኩ ይረግማ። ጓል ግን መሊሳ ሓንጊዳ። ዳሕራይ ንልበይ ከቕብጾ ኢለ ንኻልእ ጓል ኣፍቂረ። ኣፍቂረ እኳ ዘይኮንኩ ግን እስከ እንተቐበጸ ኢለ ንልበይ ከእምን ካልእ ጓል ኣፍቂረ። ኣዕሩኽተይ ክሕግዙኒ ኢለ እንተኣማኸርክዎም ፍጹም ካባይ ከም ዝረሓቑ፣ እዚ ነገር እዚ እውን ክሕግዙኒ ከም ዘይክእሉ ነገሩኒ። ወላ ሓደ ናይ ውሽጠይ ዘርድኣለይ ስምዒተይ ስኣንኩ። ናይ ብሓቂ ድማ ይጠዓስ ብዝገበርክዎ። ፍቕረይ ድማ ኣወዳት ኣበይ ትእመኑ? ፍቕሪ እኳ ጠለይ ጠለዩ እናበለት ትላገጽ። እምባእ ኣይመስለኩምን? ኣወዳት ኣብ ወዲ ሒዛ እንዳኸደት ንወዲ ክተቃልስ ብጣዕሚ እየ ሓዚነላ። እቲ ጽያፍ መልሓሳስ ኣብ ክቡር ሰብ ምዝላፋ ግን ብጣዕሚ ገሪሙኒ። እቲ ዝሓሰረ ሰብ ንሰብ ከም ጨርቂ ይሪኦ ክበሃል፣ ኣባይ ምስ ረኣኽዎ ሓቂ ኮይኑ ተራእየኒ። ነብሰይ እውን ዘይኣመላ ክትቅየረኒ ጀሚራ። ተሰኒፈ፣ ብኹሉ ባህርያታት ሰብ ሓንቲ ጠባይ ዘይብለይ ኮይነ፣ ረቂቐ። ሓደ ሰብ ሕማቕ ተዛሪብኒ፣ ሕማቕ ክምልሰሉ እምበር ጽቡቕ ከም ዘይዛረበሉ ገይርኒ። ኣየ ነፍሰይ፣ ባቃ ይኣክል። እምነት ዘይብሉ ፍቕርስ ብቐደሙ ሕማም እዩ ከም ዝበልዎ፣ ኣብ ሕማም ተጠቒዐ ሱቕ ኢለ ይሳቐ። ሓፍተይ ድማ ነዚ ምስ ረኣየት፣ ሓድሽ ኣፍቃሪ፣ ሓድሽ ኣፍቃሪ ኢላ ክትወራዘየለይ ጀሚራ። ወየ ምስኣ ልዕሊ 3 ዓመት እየ ከይደ። ጽቡቕ ገይረ ውሽጣን ውሻጣን እየ ዝፈልጣ። ክሕደትን ጥልመትን ፍቕርን ጽልእን ዝካየደሉ ግዜ በጺሐ። ካብኡ ድማ ሓደ ዓርከይ ናብኣ ይድውል እሞ፣ እንታይ ኮይኑ ኣሎ ምስ በላ፣ ምሳኻ እንዲ ዘሎ ባዕልኻ ዘይትፈልጦ። እንታይ ከም ዝኾነ ምሳኻ ዘሎ፣ ንስኻ ዘይፈለጥካዮስ ከመይ ገይረ ይፈልጦ? ኢላ እንዳሽካዕለለት ምስ መለሰሉ፣ ሓርቀይ ናይ ብሓቂ ተሰሚዕዎ፣ ዓጽይዋ ቴሌፎን፣ ሱቕ ኢሉ፣ ስምዓኒ እንዶ፣ ናይ ብሓቂ ኻላ ክትጭነቕ ዘለኻ ወይስ ትጽላገጽ ኢኻ? እምበኣር ጭንቀት ስለጋጽ ኣሎ። ወይ ኣነ ክጭነቕ ደልየ መሲልካ? ከም ወዲ ሰብ ግን ናይ ብሓቂ ዘፍቀርኩ ፈቃር ስለ ዝኾንኩስ ኣፍቂረ። ኦኬ፣ ኣፍቂርካ ምሽ ኢልኒ። እወ ተባሃየልና፣ በቃ ከይደ በል፣ ቻው ኢሉ ከይዱ። ሓንቲ ዝፈትዋ መሓዙኡ ሒዙ መጺኡ። ያኣይ ፍቕርስ ብገንዘብ ክግዛእ። ንሱ ሓሳቡ ናይ ደናቑር። ምስኣ ኣላልዩስ ካባይ ገንዘብ ክሽርጠኒ ዝሓሰቡ። ጓል ግን ምስ መጸት ተራእየትኒ ብሕማም ተደኒሰ። ካባይ እውን ወላ ሓንቲ ነገር ገንዘብ ከም ዘይትደሊ ንርእሳ ኣመነቶ። ርእሳ እውን ክቕበሎ ጀመረ። ክትሕግዘኒ ኢላ ኢላ ጀመረት። ጓል እንዳ ሓገዘትኒ ኮላ እንታይ ትገብሪ ኣለኺ ዝብል ዘረባታት ይመጻ። ብዙሓት ብደገ ዝርእይዋ ኣፍቃሪተይ እምበር ሓፍተ ገይሩ ዝወስዳ ፍጹም ተኣምር ሰብ የለን። ዘዝረኣያ ብሕሜታ ክቐትላ ሓሚዩ ደማ መጺዋ። እታ ዝፈትዋ መሓዛይ ግን ወላ ሓንቲ ነገር ክትግደሰሉ ዘይከኣለት፣ ብዛዕባይ ጥራይ ክትሓስብ ክትጭነቕ፣ ኣብ ጓል ጥልመት ዘሎ ማዕረ ክንድዚ ኣይመስላን ነይሩ። ጓል ናይ ብሓቂ ኣብኣ ምስ ረኣኹ ንጓል ዝጸርፍ ነበርኩ። ካብ ልቢ ተመንያ። ካባይ ክትርሕቕ እውን ኣይደለኹዋን። ሓንቲ ኣበር ዘላትኒ ግን ብዓይኒ ፍቕሪ ኣይጠመትኩዋን። ጓል ድሕሪ ቁሩብ መዓልታት ረሲዕኻያ ዶ ዝብል ሕቶ ምስ ኣምጽአትለይ፣ እወ፣ ሕጂ ደኣ ደሓን እየ፣ እግዚኣብሔር ይመስገን። ካብዚ ዝኽፋእ ይምጻእ ኢለ ተዛረብኩ። ናይ ብሓቂ ተሓጒሳ፣ በል ናይ ውሽጠይ ዝሓብእኹ ሓደ ምስጢር ኣሎ ክነግረካ። ኦኬ፣ ጸገም የለን፣ ይሰምዓኪ። ኣነ ከም ትፈልጠኒ ምሳኻ ውሑድ መዓልታት ኣይገበርኩን። እወ፣ ሕጂ ድማ ናይ ብሓቂ ኣፍቂረካ። ኣብ ርእሰይ ሓሲበዮ ዘይፈልጥ ሓሳብ ምስ ኣውደቐትለይ ግን ፍጹም ርእሰይ ክቕበሎ ስለ ዘይከኣለ፣ እምቧእ፣ ኣታ ኾንክ። ሰላም ዝኸበርኩም ተፈተውቲ ኣሕዋተይ፣ ከመይ ኣለኹም? ጸጋ እግዚኣብሔር ምስ ኩላኹም ይኹን። እሺ፣ ሓንቲ ሕጽር ኢላ ንእሽለይ ዛንታ ሒዘልኩም ክቐርብ እየ። ንስኹም ድማ ብጽሞና ሰሚዕኹም ምኽርኹም ነቐፌታኹም ክትህቡኒ ብትሕትና ይሓትት። ብምቕጻል ናብታ ዛንታ ከብለኩም። ኣብ ጀርመን እየ ዝነብር። ኣብ ጀርመን።